ኣብ ማእከል ሃገራዊ መወከሲ ሆስፒታል ኦሮታ እንተተዘዋዊርና፣ ናይ ምንቅስቓስ ጸገም ዘለዎም ቆልዑ ብስድራ ቤቶም ተሰንዮም ናብ ሓደ ቦታ ናይቲ ሆስፒታል ክኸዱ ምርኣይ ልሙድ እዩ። ናብ ማእከል ፊዝዮትራፒ። እዞም ብተፈጥሮ ክውለዱ እንከለዉ ገሊኦም ምስ ተወልዱ ዘጋጥም ናይ መልመስቲ ጸገም ድማ ኣብ ምሕዋዩን ካብቲ ዝጸንሕዎ ለውጢ ንኽገብሩን ኣበርክቶ እዚ ማእከል ቀሊል ኣይኮነን። ነዞም ብኣካላዊ ምንቅስቓስን ካልእ ሕክምናዊ መንገድታትን ንኽሓውዩ ዝመጹ ህጻናት፣ ቆልዑን መንእሰያትን እምበኣር፣ ኣብቲ ከባቢኦም ንዕኦም ባህ ዘብል ሃዋህው ምፍጣር ኣዝዩ ኣገዳሲ እዩ። ዋላ እኳ እቲ ማእከል ብዓቕሙ ነዚ ክገብር እንተኸኣለ፣ ብጉጅለ ዝተጠርነፉ ወለንታውያን መንእሰያት ኣብ ከምዚ ዕዮ ክሳተፉ ተበግሶ ዝወስዱ ኣይተሳእኑን። ኣብዚ ናይ ሎሚ መደብና፣ በዞም ወለንታውያን መንእሰያት ነቶም ኣብቲ ማእከል ዝመጹ ቆልዑ ክዘናግዑን እናረኣዩ ክፍስሁን ዝገብር ተበግሶ ወሲዶም ኣለዉ። ነዚ ከነቕርበልኩም ኢና፣ ሰናይ ምክትታል። ወለንታውነት ብዘይ ኣስገዳድ ብገዛእ ድሌትካን ሰናይ ዊንታኻን ንኻልኦት እትምጥዎ ሓገዝ ወይ ደገፍ እዩ። ወለንታውነት ዝኾነ ዓይነት ሞሳ ወይ ክፍሊት ከይተጸበኻ ትገብሮ ቅዱስ ተግባር ምዃኑ እዩ ዝግለጽ። ባህሪ ወለንታውነት ሕልናኻ ደሪኽካን ቃል ውሽጢ ልብኻ ሰሚዕኻን እትገብሮ ሓገዝ ደኣ እምበር፣ ሰብ ንኽርእየልካ ወይ ንኽዛረበልካ ክኸውን ከም ዘይብሉ ኩሉ ሰብ ዝሰማምዐሉ ሓቂ እዩ። እዞም መንእሰያት እውን ነዚ ሓሳብ ከንቅልዎ እንከለዉ፣ ካብዚ ዕላማን ኣተሓሳስባን ዝወጸ ኣይነበረን። 2018 ብኣባላት ፈንቅል ኣብ ዓዲ እንግሊዝ ዝቕመጣ ደቂ ኣንስትዮን ሓደ ኣብ ካናዳ ዝቕመጥን ኣባላትና እዮም። ብኦም ተጀሚራ። ንቴሌቪዥን መግዝኢ ነይሩ እቲ መጀመርያ ሓሳብ። ነቲ ቴሌቪዥን ተባሂሉ ገንዘብ ምስ መጸ፣ ኣብዚ ከምዝን ከምዝን ንሓስብ ኣለና ምስ ተባህለ፣ እቲ ነገር እናገፍሐ ከይዱ። ከምቲ ኣቐዲሙ እተጠቕሰ፣ ገሊኦም ምንጻፍ ክንገብር ኢና፣ ገሊኦም ቦሎፎን ክንገብር ኢና ኢሎም፣ እንዳገፍሐ ኣብዚ ሕጂ ትርእይዎ ደረጃ በጺሑ ማለት እዩ። ቀንዲ መበገሲት ግን ኣባላት ፈንቅል ኣብ ዓዲ እንግሊዝ እየን። እዞም ዜጋታት ነዚ ሓሳብ ምስ ኣንቀልዎ፣ ናብቲ ማእከል ብምኻድ እዮም ተዘራሪቦም። ኣብ ክፍሊ ናይቶም ኣካላዊ ምንቅስቓስን ሕክምናዊ ፍወሳን ዝግበረሎም ቆልዑ ብስእሊ ክምዕርግን ክጽብቕን ሓሳብ ምስ ተዋህቦም እምበኣር፣ ነዚ ቅዱስ ሓሳብ ንስነ ጥበባውያን ምስ ኣካፈልዎም፣ እቶም ስነ ጥበባውያን ነቲ ሓሳብ ከይተዋላወሉ ኣብ ምዕዋቱ ክንቀሳቐሱ ጀመሩ። እቶም ስነ ጥበባውያን ቀባእቲ ኣብ ከምዚ ስራሕ ምስታፎም ሕልናዊ ዕግበት ከም ዝተሰምዖም እዮም ዝገልጹ። መጀመርታ ከም እቶም ኣበገስቲ ሓሳብ ብጣዕሚ ኣድኒቐዮም ምስ መጻኹ ማለት እዩ። ነቶም ሰኣልቲ ኩላትና ሓደ ብሓደ ኮይና ክንስእሎ ከለና፣ ኢቭን ከዓ ምስቶም ዶካትር ከዓ ክንዛረብ ከለና፣ ምስተን ነርሳት ገለስ ብጣዕሚ ዓቢ ዕግበት ተሰሚዕኒ። ስለምንታይ ከምዚ ናቶም ዛንታ ክነግረካ ከሎ፣ ወዲ ጉላ ገለ፣ እቲ ትገብሮ ዘለኻሲ ካብ ሓደ ሰብ ሓሊፉስ ናብቲ ፋሚሊ ሙሉእ ምዃኑ ተረዲእኒ። ካልኣይ ነገር እቲ ስእልታት ከዓ ኩሉ ንዕኦም ዝውክል እዩ። እቲ ሕብርታት ተጠቀምናሉ ንዕኦም ሞቲቬት ንክገብሮም፣ ተስፋ ንክህቦም መፂኦምሲ ከምዚ፣ ብዙሕ ግዜ ወዲ ጉላ ዝጠቕሳ ሓንቲ ኮት ነይራ፣ "ምንባር ይቕፅል፣ ምንባርሲ ክቕፅል እዩ" እብል ነይሩ ደጋጊሙ። ሕጂስ ከምዚ፣ መፂኦም ዊልቸር መፂኦም ወይ ከይዶም ናቶም ዛንታ ስጋብ ዩኒቨርሲቲ ዝበፅሑ፣ ስጋብ ፅቡቕ ቦታ ዝበፅሑ ተሲኦም ክትርኢ ከለኻሲ ከምዚ እቲ ዝሰራሕካዮስ ብጣዕሚ ዓቢ ዕግበት ተሰሚዑኒ። መብዛሕትኡ ግዜ እቲ ንገብሮ ኣብ ኣርት ነገርሲ፣ ኣብ ነገራት ኢና ንሰርሕ ነርና። ስእልታት ትገብር፣ ናትካ ኣይድያ ኢኻ ትገብር ነርካ። እዚ ግን ምስ ፊዚዮትራፒ ዝኸይድ፣ ሞኻ ብከለር ዝግለጽ፣ ብሲምፕል ነገር፣ ፋኒ ነገር ዝኾኑ ነገራት፣ ባምቡላታት ጌርካ ዝግለጽ ብምዃኑ፣ እታ መጀመርታ ምስ ነገሩኒ፣ ካብቲ ቅድሚ ሕጂ ዝሰርሖ ዝነበርኩ ስራሕሲ፣ እታ ወላ ብኣይድያሲ ፍልይ ዝበለ ነገር ብምዃና፣ ሕጂ እታ ዝጸበቐት ኮይና ንዓይ ተሰሚዓትኒ ማለት እዩ። ክንሰርሖ ከለና ድማ ከምዚ ናይ ጉሩብ ነገር ስለ ዝኾነ ድማ ነንሕድካስ እንዳተረዳዳእኻ፣ እቲ ናትካ ትፈትዎ ከለር፣ ኣብቶም ህፃናት ዘምፅኦ ፅልዋ ናይቲ ሕብርታት ገለመለ፣ ነዚ ኩሉ ዲስካስ እንዳገበርካ ኢኻ ትሰርሖ ማለት እዩ። ሕጂ ብምሉእ እዚ ምስ ገበርና ኣብቲ መጠረሽታ፣ ተወዲኡ ፋይናል ክትሪኦ ከለኻ፣ ሓደ ናትካ ዓጋቢ ትብለካ። ሕጂ እንታይ ነይሩ፣ እንዳሰራሕና ከለና ከማን ኣብ መንጎ ሕጂ ይመፁ እዮም ኣጋይሽ ነይሮም፣ ቆልዑ ክኾኑ ይኽእሉ ወላ ዓበይቲ። ካብቲ ካልእ ሩም ናብዚ ክትመጽእ ከለኻ፣ እዚ ዝተፈለየ ሩም ኮይኑ ይስምዓካ። ምኽንያቱ ኩሉ ግዜ እንታይ ኮይኑ እዩ ዝስምዖ ሰብና፣ ብጽሑፍ ወይ ብዘረባ ወይ ብኦብጀክት ዝረአ ነገር ሓደ ነገር ክተመሓላልፍ ይቐልል ኮይኑ ይስምዖ። ሕብሪ ግን እቲ ዝበርትዐ ነገር እዩ። ሕጂ ኩሉ ግዜ ሲ ኣሎ ትገብሮ። ኣብ ገዛኻ ከማን ሲ ኮፍ ኢልካ ረጊእኻ እንድሕር ክትብል ኮይንካ፣ ወላ ክትዕልል ተኮይንካ፣ ትመርጾ ቦታታት ኣሎ። እንታይ እዩ እሱ ተልና ሕጂ ካብቲ ሕብርታት ዝመጽእ እዩ። ሕጂ እዚ ዘሎ ሕብሪ ካብተን መሰረታውያን ዝበሃላ ሕብርታት ፕራይመሪ ንብለን፣ ካብተን ካልኣዊ ሰከንዳሪ ከለር ንብላ ትወጽእ ነገር ኣይኮነን። ድህውኸካ ነገር ኣይኮነን። ኦሬንጅ ዘሎ፣ የሎው ተሎ፣ ግሪን ዘሎ፣ ኩሉ ሲ ምስ ኢንቫይሮንመንት ከለር ስለ ዝኾነ ባህታ ይፈጥረልካ እዩ። ሕጂ ኣይኮነን ንቁሩብ ጸገም ዘለዎ ሰብ ኣይኮነን ሲ፣ ዋላ ንጥዕይ ዝበለ ሰብ ከማን ኣብዚ ክመጽእ ከሎ ናቱ ፋንታዝያ ይፈጥረሉ ማለት እዩ። ፋይናል ድማ እቲ ስምዒት ክነግረኪ ይክእልን እየ። ከምዚ ካብዚ ምስ ወዳእኹስ፣ ምስ ወዳእናሲ፣ ስቱድዮ ከይደ ዝሰራሕኩወን ካልእ ስእሊ ኣለዋ ማለት እዩ፣ ክልተ ስእሊ። ሕጂ እቲ ጽልዋ ካብ ምንታይ መጺኡ ተልክዮስ፣ ካብቲ ዕጋበት ናይዚ ገዛ ማለት እዩ። ስለዚ ብኣይ ወገንሲ ዝጸበቐ ነገር ነይሩ እብሎ ማለት እዩ። ልዕሊ ኩሉ ማለትሲ እቲ ዝበለጸ ብሓባር ኮይንካ ምስራሕ፣ ከምዚ ዓይነት ካብ መፈጸምቱ ምርኣይ ካብኡ ዝዓቢ ጸጋ የለን። በታ ንእሽተይ ንጣብ ዝገበርካያ፣ ንኣሽቱ ህጻናት ክሕጎሱ ክትሪኦም ከለኻ ካብኡ ዝዓቢ ሓጎስን ደስታን የለን ኮይኑ ይስምዓኒ ኣነ። ናይ ብሓቂ ደስ ኢሉኒ። ምኽንያቱ ብድልየትካ ሓደ ንገለ ሰብ ክትሕግዝ ከለኻ ዓቢ ባህታ ይስምዓካ። ነቶም ሰባት ኢልካ ዘይኮንካ ንዓኻ ንኽሕሸካ ኢልካ ኢኻ ሓገዝ ትገብር። ንዓኻ ባህታ ፈጥረልካ፣ ብተዘዋዋሪ ከኣ ነቶም ህጻናት ከኣ በቲ ሕብርታት ጌርካ ትገብር ኣለኻ፣ ተሐጉሶም ኣለኻ፣ ተተሓጒሶም ከኣ እቲ ጥዕና ምስኡ ይመጽእ ማለት እዩ። እቲ ሓደ እቲ ብሓንሳእ ኮንካ ምስራሕ፣ ካልኣይ ድማ እስኻ ሰሪሕካዮ እቲ ቆልዓ ተሓጒስሉ እንድሕር ድሕር ኮይኑ ንሓደ መዓልቲ ኣይኮነን፣ ንቐጻሊ እዩ። ክንደይ መን መጸ ኣብዚ ትፈልጥ ኢኻ። ጽባሕ ንግሆ ናትካ ወድኻ ክመጽእ ክኸውን፣ ቤተሰብካ ክመጽእ ክኸውን ስለ ዘይትፈልጥ፣ ሕልና ናይቲ ቆልዓ ምሕጓስ ንዓኻ ውሽጣዊ ሓጎስ ይፈጥር ማለት እዩ። ዝበለጸ እንደ ኣነ ከምዚ ከማን ኣይተጸበኹን። እንዳጸበቐ እንዳጸበቐ እቲ ዝተባሃልናዮ ከይኮነስ ብባዕልና ኸዓ ዝወሰኽናሉ ነይሩና። ትተባባዕ ኢኻ። ብፍላይ ከኣ እቲኦም ዳውን ሲንድሮም ገለ ዘዝርእይዎ ይፈትዎ። እዋ፣ ናይ ብሓቂ እዚ ዝፈትዎ እንዲ ኣብዞም ኣሕዋትና ህፃናት ዳውን ሲንድሮም ኦቲዝም ኣብ ብዙሕ ነገራት ስለ ዝነጥፍ መሊሰ ምስ መፅኤ ድማ ንዕኦም ከምዚ ምስራሐይ ቅድሚ ሕጂ ዋላ ካልእ ነበር ተነበርና ሕጂ እዚ ካብ ዜሮ ነበረ ክፅበቕ ምስ ገበርናዮ እዚ ናይ ብሓቂ ዘዕግብ እምበር ሕጉሰካ ደስ ኢሉኒ ኮላይ ባህታ ዝሰምዐኒ። እዞም ወለንታዊ ኣበርክቶ ዝገበሩ መንእሰያት ኪንዮቲ ዝገበርዎ ኣበርክቶ ዝፈጠረሎም ሕልናዊ ዕግበት ዝዓበየ እዩ። እቲ ዝገበርዎ ስራሕ ድማ ብሓባር ኮይንካ ትሰርሖ ስራሕ ውጽኢቱ ልዑል ከም ዝኾነ ዘንጸባርቕ እዩ ክብሉ እዮም ዝገልጹ። ሕጂ ዝኾነ ሰብ ከኣ ከምዚ እታ ዝኽእላ ንሓደ ሰብ ክገብረሉ ኢሉ እንተተበጊሱ ብሓፈሽ ተሓቢርናስ ሓደ ዓቢ ነገር ክንገብር ከም ንኽእል እየ ዝኣምን። ሕጂ እዚ ንሕና ክኢላታት ኮይና ወይ ገለገለ ኣይኮነን ኣብዚ ነዚ ጌርና። እታ ዘላትና ግን ክንገብራ ኣለና ምስ በልና ካባና ንላዕሊ ዝኽእሉ ሰባት ከኣ መጺኦም መሊኦምሉ። ሕጂ ካብቲ ተበግሶ ተበግሶ ሕጂ ንሕና ክንጅምር ከለና ብዛዕባ ስእሊ ምንጻፍ ዝገብሩ ሰባት መጺኦም ናቶም ምንጻፎም ኣወፍዮም ባዕሎም ኣልጊቦሞ ከይዶም። እዚ ተኾነስ ዝያዳ ይጽብቕ ኢሎም ማለት እዩ። ነቲ ቦሎፎን ብርሃን ኮይኑ እሞኒ ከምዚ ክትካእ ኣለዎ ዝበሉ ትካል መጺኦም ሰምበል ማለት እዩ። ንሶም እውን ናቶም ተበግሶ። ሕጂ እታ ንእሽተይ ኢልካ ስኻ ትሓስባ ነገር ዓባይ ክትከውን ስለ ትኽእል ዝኾነ ሰብ ከምዚ ዓቢ ነገር ከይሓሰብ ነንእሽተይ እንተዝገብር ኣነ ምፈተኹ። ከምኦም ንግበር እየ ከዓ ድብል ናተይ ኣተሓሳስባ ማለት እዩ። ብጣዕሚ ዝህበካ ናይ ሕልና ዕረፍትን ሓጎስን እቶም ህፃውንቲ ደቅና ኩሎም ተሓጒሶም ነዚ ገዛ ክርእይዎ ከለዉ ሓድሽ መንፈስ ሒዞም ኣብዚ ከም ስታይ ዘሎ ክትሪኦም ከለኻ ሲ ብጣዕሚ ዝህበካ ሓጎስ ናይ ብሓቂ ብቓላት ክግለጽ ኣይክእልን። ውይ፣ ንዓይ ዓቢ ዕጋበት እዩ ዝፈጥረለይ። ካብቲ መጀመርያ ሰሚዐ ክኣትዎ ከለኹ ዝረኣኽዎን ሕጂ እውን ውሽጢ ኣቲኻ እቲ ጸገማት ገለ ኩሉ ምስ ረኣኻዮ ዝዓበየ ዕግበት እዩ ዝህበካ። ብፍላይ ከም ኤርትራዊ ንዓይ ከኣ ልዕሊ ኩሉ ዕጋበት ዝህበኒ እንታይ እዩ? ሕድሪ ናይ ሰማእታት ኣለና ዝብል ኣለኒ። ኣብ ስደት ዘለና ሰባት ዕዳ ኣለና ኢለ ኣምን። ኣነ ከም ነብሰይ ብሓፂሩ ናይ ነብሰይ ክዛረብ ዕዳ ኣለና ማለት እዩ። ናይቶም ሰማእታት ዕዳሲ ብዙሕ እዩ። እታ ኤርትራ ትበሃል ነብሳ ዝኸኣለት ምዕብልትን ምጭውትን እንደኾነት ኤርትራ ክንፈጥር እንተ ደኣ ኮይንና፣ ነቲ ኩሉ ሕብረተሰብ ዘማልአት ኤርትራ ኢሎም ዝሓለፉ ስለ ዝኾኑ፣ እዞም ሕጂ ንገብረሎም ዘለና ኸኣ ክፍለዩ ይኽእሉን እዮም ማለት እዩ። ንዕኦም ፈሊና ካልእ ዓይነት እንድሕር ክንከይድ ኮይንና፣ እታ ምዕብልቲ ኤርትራ ትበሃል ናይ መብጽዓ ሃገር ኣይክትከውንን እያ ማለት እዩ። ስለዚ ኣብዚኣ ብምስታፈይ፣ ኣብዚኣ ተግባር ብምግባረይ ብጣዕሚ ንዓይ ዝዓበየ ዕግበት እዩ ዝህበኒ። ብሕጂ እውን ዝዓበየ ስራሕ ንኽሰርሕ እዩ ደፋፊኡኒ ዘሎ ማለት እዩ። ኣብ ማእከል ፊዝዮተራፒ ሃገራዊ መወከሲ ሆስፒታል ኦሮታ ኣብ ርእሲ እቲ መንግስቲ ዝገብሮ ግዱሳት ውልቀ ሰባትን ትካላትን ኣብ ምፍጣር ጽቡቕ ሃዋህው ንተሓከምቲ ቀሊል ኣበርክቶ ኣይነበሮን። ብፍላይ እቶም መብዛሕትኦም ኣብዚ ማእከል ኣገልግሎት ዝረኽቡ ቆልዑ ብምዃኖም፣ እዞም ስነ ጥበበኛታት መንእሰያት ስኢሎሞ ዘለዉ ስእልታት ዘዘናግዑን ባህ ክብሎም ዝገብሩን እዮም። ኣብቲ ማእከል ከም ነርስን ፊዝዮተራፒስትን ኮይና ትሰርሕ ሲስተር ኣልማዝ ስዩም ክትገልጽ እንከላ፣ እዞም ኣርቲስት ኣብዚ ዝቐነዩ መግለጺ ኣይረኽበሎምን እየ። ምኽንያቱ ሳይኮሎጂካሊ ነቶም ቆልዑትሲ ብኣእምሮ ነዚ ገዛ ነተን ኣዴታት ብፍላይ ነቶም ቆልዑት ከዓ ብሓፈሻ ጽቡቕ ስምዒት ሂብዎም ከም ዝሕከሙ ዝገብር ዓይነት ንጥፈት ስለ ዝኾነ፣ እቲ ስእሊ ጥራይ ዘይኮነስ ኩሉ እቲ ዝገብርዎ ሕልናዊ ወለንታዊ ስራሕ ናይ ብሓቂ ሃገራዊ ወኒ ዘለዎም መንእሰያት እዮም። ካብ ዓቕመይ ንላዕሊ ኸኣ ኣነ ንዕኦም ገልጾም ዝደሊ ዕግበት ዝህብ ኣሰራርሓ እዩ፣ ሕልና እዩ። ካብ ወለዶም ካብ ኣሕዋቶም ዝወረስዎ ስለ ዝኾነ ኸኣ ከም ኤርትራውያን ብጣዕሚ እየ ዓጊበ። እተን ኣዴታት ከኣ ጸቕጢ ስለ ዘለወን ኣብ ሓንጎለን ስንኩል ቆልዓ ሒዝካ ኣብዚ ክትውዕል ኣብ ጽቡቕ ገዛ ኣትየን ነንሕድሕደን ተዘራሪበን ንሕና እውን ግቡእ ሰርቪስ ክንህብ ከለና ክትኣቱ ከለኻ ጥራይ ትሕጎስ። ከይጀመርናሉ ከለናስ ዝያዳ ዕግበት ሂብና። እዞም ብወለንታውነት ተደሪኾም ኣብዚ ክንዕዘቦ ዝጸናሕና ዝተሳተፉ መንእሰያት በዚ ናይ ሕጂ ተበግሶ ደው ከይበሉ ኣብ መጻኢ እውን ዝተፈላለዩ መደባት ሒዞም ኣለዉ። ምስ ማሕበር ስንኩላን ከምኡ ንእሽተይ ርክብ ኣላትና። ምስቶም ማሕበር፣ ሃገራዊ ማሕበር ኣእምሮኣውን ምዕባለኣውን ስንክልና እውን ቁሩብ ርክብ ጌርና ኣለና። ሕጂ ምስቶም ዘለዉ ኣሕዋትና ኣብዚ ዘለናን ኣብ ደገ ኮይናን ካልእ ነንእሽተይ በብዓቕምና ካብ ናይ ደገ ከይተጸበኻ ብውሽጥና ገለ ነገር ክንገብር ዝሓሰብናዮ ሓሳባት ኣሎ። ኣብ ተግባር ክውዕል ከኣ ሙሉእ እምነት እዩ ዘለና። ነቲ ናይ ዝዓበየ ናይ ኦቲዝም ማሕበር ኣብዚ ዓዲ ዘሎ ንዕኡ ብዙሕ ዘድልዮም ነገር ስለ ዘሎ ካብዚ ሕጂ ንዕኦም እቲ ዘድልዮም ሓገዛት ጎስጓስ ብምግባር እቲ ጠለቦም ከነማልኣሎም ተስፋ እገብር። ክንዕወት ከኣ በዓል ዓቢ ተስፋ እየ። ህጻናት ብተፈጥሮ ይኹን ብእተፈላለየ ምኽንያታት ናይ መልመስትን ካልእ ምስኡ ዝተኣሳሰሩ ጸገማት ከጋጥሞም ይኽእል እዩ። ወለዲ ነዞም ህጻናት ኣብ ክንዲ ኣብ ቤት ኮፍ ዘብልዎም ናብ ማእከል ፊዝዮተራፒ ሃገራዊ መወከሲ ሆስፒታል ኦሮታ ከምጽእዎም ኣገዳሲ እዩ። ምኽንያቱ እዞም ህጻናት እዚኦም ጽባሕ ኣፍረይትን ኣበርከትትን ክኾኑ ስለ ዝኽእሉ ጥራሕ ዘይኮነ፣ ቅድሚኦም ብዙሓት ንዓለም ዝቐየሩ ምህዞታት ዘበርከቱ ስለ ዘለዉ። ንእሽተይ ከምዚ ምሽ ሓንቲ እምኒ ናብ ሓደ ቤት እናምጻእካሲ ዓቢ ቤት ክትሃንጽ ትኽእል ኢኻ።